ዳዊት። ፈተነ ሰሃራን ማዕበልን። ሓቀኛ ዛንታ ብዓብደልቃድር ኣሕመድ። ዳዊት። ፈተነ ሰሃራን ማዕበልን። ሰላም ዝኸበርኩም ተኸታተልቲ መደባትና፣ ከመይ ኣለኹም? ዛንታና ከመይ ትኸይድ ኣላ? ስለ ትቡና ዘለኹም ርእይቶ ኣዚና ኢና ነመስግነኩም። ኣብ ቀጻሊ እውን ምትብባዕኩምን ሞራልኩምን ኣይፈለየና። እሞ ኣብ ዝሓለፈ ሻሙናይ ክፋል ዛንታና ኣብዚ ክሳብ መዓስ እየ ተዳጒነ ክጸንሕ? ባዕላቶም ክሳብ ዝለቁኒ ድየ ክጽበ ዘለኒ ወይስ መዋጽኦ እንተረኸብኩ ገለ ፈተነ ክገብር? ግን ብኸመይ? እንታይ ከ ክገብር? ኣእምሮ ዳዊት ማዕረቶም ጸጸኒሖም ሓንሳብ ኣብ ዳንግኡ ጸኒሖም ብሕቑኡ ወረር እናበሉ ዘሽካዕልሉሉ ቁማል እናተቓለሰ ገለ መዋጽኦ ዝኾኑ ሓሳብ እንተመንጨወ ይውጠር ነበረ። እምቧ፣ ከምዚ ኢልካስ ናብራ ኣይኮነን። ገለ ተበግሶ ክወስድ ኣለኒ። እወ፣ ፈለማ ካብዞም ኢትዮጵያውያን ገለ ብዛዕባ እቲ ቤት ማእሰርቲ ሓበሬታ ከእክብ ኣለኒ ኣብ ዝብል ሓሳብ ዓለበ እሞ ግዜ ከይሃበ ንሓደ ካብኣቶም ከም ዕላል ኣምሲሉ ከውክኣሉ ጀመረ። ኣብዚ ቤት ማእሰርቲ ብዙሕ ዶ ጌርካ? ሕቶ ጀመረ ዳዊት። 4 ወርሒ ሓሊፉ። እነኹ ብቁማልን ርስሓትን መሪተ። እሞ ገለ ካብዚ ክትወጽእ ኣይፈተንካን ወይ? ብኸመይ እሞ ክትፍትን? ጽሉል ዲኻ? እንድዒ ኣብዚ በሊና ኣብዚ ኸይንመውት እየ ዝፈርሕ። ኣንታ ኣምላኬ! ወዮ ኢትዮጵያዊ ንሕቶ ዳዊት ዕሽሽ ኢሉ ኣብ ምድፍናቕን መረረን ተሸመ። ዳዊት እውን ዓቕሉ ጸበቦም። ኣዒንቱ ግን ከም ኣመለን ከባቢኤን ምዕዛብ ኣየቋረጻን። ንመን ክሓቶ ክእል? ሓደ ተስፋ ዝህበኒ ኤርትራዊ ሓው ኣብዚ ቦታ እዚ ክረክብ ነይሩኒ እናበለ ብተስፋ ምቑራጽ ዝፈጠጣ ኣዒንቱ ምስ መንደቕ ኣጋጭዩ ኣስተንተነ። ኣብ ተርባጽ እንከሎ ሃንደበት ንምሉእ ውንኡ ዝቆጻጸር ነገር ጎፍ በሎም። ኣብዚ ኢና በጺሕና ነይርና። ታሽዓይ ክፋል ዛንታና ዳዊት ፈተነ ሰሃራን ማዕበልን ትስዕብ። ተኸታተሉና። ጽሑፍ ናይ መንደቕ እዩ። ናይ ትግርኛ ፊደላት። ካብ ሰባት ዘይረኸቦ ተስፋ ካብ ግኡዝ መንደቕ እንተረኸበ ብምትስፋው ተጸግዖም። ካብዚ ገሃነም ዝኾነ ቤት ማእሰርቲ ብኣጋ ክወጽኤልካ ኣይትሕሰብ። 2005 ዝብል ብሓደ ኣቐዲሙ በቲ ቤት ማእሰርቲ ዝሓለፈ ሰብ ዝተጻሕፈ ምስ ኣንበበ ኸኣ ብውሽጡ ሕማቕ ተሰሚዕዎ ደነነ። ነታ ጽሕፍቲ ምስ ኣንበብኩ፣ በቃ ተስፋይ ማህሚኑ። ግን ጸኒሐ፣ እቲ ነዚኣ ዝጸሓፈ ወይ ከምቲ ዝበሎ ምውጻእ ብምስኣኑ ኣብዚ ኣሎ ወይ ድሕሪ ግዜ ባዕላቶም ወይ ባዕሉ ተበላሒቱ ካብዚ ቤት ማእሰርቲ ወጺኡ ኣሎ ኢለ ሓሲበ። እቲ ብድሕሪ እዛ ጽሕፍቲ ከም ኣማራጺ ወሲዱ ዝተበገሰሉ ተግባር ከኣ ካብቶም ኣብቲ ቤት ማእሰርቲ ነዊሕ ዝገበሩ እሱራት ገለ ጭቡጥ ሓበሬታ ምርካብ ነበረ። ካብታ ኣዒንቱ ተኺሉ ዘንበባ መንደቕ ናብቲ ናይ ገለ ሜትሮ ፍንትት ኢሉ ኮፍ ኢሉ ዝነበረ ፈለማ ናብቲ ቤት ማእሰርቲ ክኣቱ እንከሎ፣ "ኛ ከኛ ጋር" ኢሉ ዝተቐበሎ ከደራይ መንእሰይ ክሰግር ብግስ ክብልን እተን ገና መንደቕ ምፍታሽ ዘየቋረጻ ኣዒንቱ ካልእ ናይ መንደቕ ሓበሬታ ክጨውየን ሓደ ኾነ። ኣንፈቱ ካብ ናብቲ ኢትዮጵያዊ ምስጋር ገቲኡ ናብታ ጽሕፍቲ ኣቕንዖ እሞ ቀሪቡ ከንብባ ፈተነ። እቲ ኣብ ልዕሊ እቲ ብርስሓትን ደገልን ዝጠቀረ መንደቕ እንተ ብእምኒ ወይ እውን ብስልኪ ተፋሒቑ ዝተጻሕፈ ቃላት ብንጹር ፊደላት ትግርኛ ዝሰፈረ ኮይኑ ረኸቦም። ንፖሊስ ኣሚንካ ገንዘብካ ኣይትሃብ፣ ገንዘብ ከፊልካ ዘውጻእካ እሙን ሰብ ግን ድለ ዝብል ንመንፈስ ዳዊት ዘበራብር ሓበሬታ እዩ ድማ ዝነበረ። ብልቡ ነቲ ነዛ ጽሕፍቲ ንዘስፈረ ሰብ ብሕልና እናመስገነ ኸኣ ናብቶም ድሮ ተኣኻኺቦም ብሰንኪ ባልዕ ኣብ ንጡፍ ናይ ምሕካኽን ሓኸፍን ምንቅስቓስ ዝተጸምዱ መንእሰያት ቀረበ። ንሱ እውን ከምኣቶም ሓንሳብ እግሩ ጸኒሑ ርእሱ እናሓኸኸ፣ ነታ ዳሕረወይቲ ጽሕፍቲ ምስ ኣንበብኩ፣ ዝገበርኩ ገይረ ካብቲ ቤት ማእሰርቲ ናይ ምውጻእ ዕድል ከጋጥመኒ ይኽእል እዩ ዝብል ተስፋ ተሰሚዑኒ። እቲ መንገዲ ወይ ሜላ እንታይ ምዃኑን ሓደ እሱር ብኸመይ ክወጽእ ከም ዝኽእልን ደፊረ ክሓትት እውን ደፋፊኡኒ። ናብዞም ዝብለካ ኢትዮጵያውያን ቀሪበ ኸኣ ብግልጺ ብዛዕባ ምውጻእ ገለ ዝፈልጥዎ ነገር ወይ ሓበሬታ ክዛረቦም ጀሚረ ማለት እዩ። ይዝክር ዳዊት። ኣብቲ ፈለማ ዝርርብ ብዘይካቲ ኣቐዲሙ ዝተወከሶ እሞ ኣብ መወዳእትኡ ናብ ምድፍናቕን መረረን ዝኣተወ መንእሰይ ደሓን ዝኾነ ሓበሬታ ኣስነቖም። ገንዘብ ካለ በሰማይ መንገድ ኣለ። ገንዘብ እንተሎ ኣብ ሰማይ መንገዲ ኣሎ ዝብል ምስላ ኣምሓራ ጠቒሱ ከኣ መደምደምታ ዝርርቦም፣ ገንዘብ እንተለካ ዘውፅኣካ ሰብ ኣይክትስእን ኢኻ፣ ገንዘብ ኣለካ ዶ ዝብል ሕቶ ነበረ። ዳዊት ጥር ትብል ሳንቲም ኣብ ኢዱ ከም ዘይብሉ ስለ ዝፈልጥ ነቲ ሕቶ ሃንደራ ኢሉ ክምልስ ኣይመረፀን። ኣብ ሱዳን ምስ ሓንቲ ኤርትራዊት ኣደ ዘቐመጥክዎ እኹል ገንዘብ ነይሩኒ እዩ። ስለዚ ገንዘብ ዘለዎም ምስ ወፃእኩ ነቲ ምስተን ኣደ ዘሎ ገንዘበይ ሓውላለይ ኢለ ክኸፍሎ ዝኽእል ሰብ እንተረኸብኩ ክሓስብ ጀሚረ። ግን ብቐዳምነት ገንዘብ ዘይኮነ እሙንን ዝተሓጋገዝን ሰብ ክረክብ ከም ዘለኒ ፈሊጠ። ካብቶም ዘዘራረብክዎም መንእሰያት ተስፋ ኣይነበረን። ኣብታ ዝነብረላ ሸላ ኸኣ ዋላ ሓደ ዝርዳእ ሰብ ኣይነበረን። ድሓር ሓሲበ ሓሲበ ኣብ መወዳእታ ሓደ ብልሓት መጺኡለይ። እንታይ ብልሓቱ? ኣብተን ካልኦት ካሜራታት ኤርትራውያን እሱራት ከም ዘለዉ ካብቶም ኢትዮጵያውያን ሓበሬታ ረኺበ። ሽዑ እንተወሓደ ካብታ ዝነበርክዋ ካሜራ ወፂአ ናብቶም ኤርትራውያን ዘለወን ካሜራታት ክሰግር ኣለኒ ኢለ ሓሲበ። እቶም ፖሊስ ከም ኣመሎም ክቆፅሩና ምስ መፁ ኸዓ ንሓደ ካብኣቶም ቅርብ ኢለ ሓቲተዮም። ፈለማ እኳ ገጽ እንተኸልኣኒ ኣብ መወዳእታስ ዕድል ገይረ ካብታ ዝነበርኩላ ሸላ ናብታ ኣብ ፊትና ዝነበረት ሰጊረ። ይዝክር ዳዊት። ኣብታ ካልአይቲ ካሜራ እውን ዝበዝሑ ሶማላውያንን ኢትዮጵያውያንን ደቂ ምዕራብ ኣፍሪቃን ዝርከብዎም ውሑዳት ኤርትራውያን እዮም ጸኒሖሞ ንዳዊት። ንዕኡ ግን እኹላት ነይሮም። ንሳቶም እቶም ሰለስተ ኤርትራውያን ዳዊት ምስ ተሓወሶም ኣየጋይሽዎን። ካብተን ዝነበረኦም ምግቢ ኣካፊሎሞ። ኣብተን ዝሰዓባ መዓልታት ብፍላይ ምስ በየነ ዝበሃል መንእሰይ ዕርክነቶም ማዕቢሉ ኣብ ሓድሕዶም ናይ ምትእምማን መንፈስ ዓሰለም። ንባህርያት ዓርኩ ብምዝካር ድማ በየነ ርግእ ዝበለ ኣዝዩ ቁኑዕን ፈታው ሰብን መንእሰይ እዩ። ከደራይ ጉልቡት ኮይኑ ኣብቲ ቤት ማእሰርቲ ቅድመይ ገለ ዋርሕ ገይረ እዩ ጸኒሑኒ። ነናይ ልብና ኸነዕልልን ክንዛረብን ምስ ጀመርና ኸዓ ነቲ ካብቲ ቤት ማእሰርቲ ናይ ምውፃእ ሓሳብ ኣቕሪበሉ። ንሱ እውን ተመሳሳሊ ሓሳብ ስለ ዝነበሮ ተረዳዲእና። ብመንገድቶም ብውሽጢ ውሽጢ ምስ ፖሊስ ተረዳዲኦም ብደገ ገንዘብ ተኸፊሉሎም ዝወፁ እሱራት ገንዘብ ከፊሉ ዘውፃኣና ሳንሳሪ ማለት ደላሎ ከጣየቁልና ንሕተት ተባሃሃልና። ድሕሪ ክልተ ሰሙን ካብታ ዝነበርናላ ካሜራ ሓደ ኢትዮጵያዊ ክወፅእ ምዃኑ ሰሚዕና ኣነን በየነን ኣቐዲምና ረኺብናዮ። ስምኩም ሃብን እሞ ክፍትነልኩም እየ ምስ በለና ኸዓ ናይ ክልቴና ስም ሂብና ሓደራ ኢልና ተፋኒናዮ ይብል ዳዊት። ዳዊትን በየነን ሎሚ ዶ ጽባሕ ስምና ንጽዋዕ እናበሉ ክጽበዩ ሓደ ሰሙን ኣብ ምዝዛሙ ሓደ ካልእ ኤርትራዊ ተጸውዐ እሞ ካብቲ ቤት ማእሰርቲ ንኽፍኖ ተበገሰ። በዓል ዳዊት ነዚ ኣጋጣሚ ክጥቀምሉ ኣይተማትኡን። ብሓባር ረኺቦም ዘውፅእዎም እሙናት ሰባት ከናድየሎም ድማ ተላብዮም ተሰናበትዎም። እቲ ልዕሊ ኩሉ ዘጨንቐና ዝነበረ ምስ ምንዋሕ መዓልቲ ከምቶም ሶማላውያንን ናይጀራውያንን ብሓሳስያ ማለት ብሕማም ቆርበት ከይንጥቃዕ እዩ ዝነበረ። ብሰንክቶም ለይትን ቀትርን ሓኸፍ ከብሉና ዝውዕሉ ቁማልን ባልዓትን ድሮ ቆርበትና ክበላሾ ጀሚሩ ነይሩ። መቸም ካብቶም ሓደራ ዝበልናዮም ሰባት መልሲ ክንረክብ ብዙሕ ተማህሊልና። ብትጽቢትን ሻቕሎትን ክልተ ሰሙን ምስ ገበርና ኸዓ ኣብ ዘይእዋኑ ሓደ ፖሊስ መጺኡ ነቲ ማዕጾ ከፈቶ እሞ ርእሱ ናብ ውሽጢ ካሜራ ኣቐልቂሉ "ዳዊት በየነ" ክብል ስምና ጸውዐ። ከካብ ኮፍ ዝበልናዮ በተግ በተግ ኢልና ተንሲእና ኣብ ኣፈፌት ማዕጾ ደው በልና። "ኢንታ ዳዊት?" በለኒ እናጠመተኒ። "ኣይዋ።" "ኢንታ በየነ?" "ኣይዋ።" መለሰ እውን በየነ። ንኽልቴና ንደገ ኣውፂኡ ነቲ ማዕጾ ዓጸዎ እሞ "ያላ ንዲፋ ልሖሽ" በለና ነቲ ቅርዓት ከነጽርዮ ኮንኩስትሮ ብኢዱ እናመልከተ። ክልቴና ተጠማሜትና። ነቲ መረባ ኣጽርይዎ ክብለና ኣይተጸበናዮን። ሰዓት 6 ናይ ምሸት ጀመርና ክሳብ ዝመስእ ኣብ ምጽራይ ዋዕልና። ዳዊትን በየነን ኣስማቶም ምስ ተጸውዐ ብመንገዲ ሓደ እሙን ሰብ እቲ ዝሓሰብዎ ብኣጋ ክሰምረሎም እዩ ትጽቢቶም ዝነበረ። እቲ ዝጸውዕዎ ፖሊስ ግን ንኣስታት 1 ሰዓት ምሸት ምድሪ ቤት ማእሰርቲ ክኹስትሩ ምፍራዱ ኸዓ ኣበሳጨዎም። ኣነ ጥራይ እግረየ ነይረ። በየነ ግን ሸበጥ ነይርዎ። ኣብ ኣፍ ደገ ኣውፂአዮ ዝኣተኹ ሳእነይ ኣይጸንሓንን። ዘዝወፀ ወዲዎ ስለ ዝኸይድ ሳእኒ ወይ ሸበጥ ኣይጸንሓካን እዩ ዝበለ ዳዊት እቲ ዝተዋህቦም ናይ ምኹስታር ዕማም ወዲኦም ነቲ ዘውፅኦም ፖሊስ ምስ ሓበሩ ሓንቲ ፒክ ኣብ መኪና ኣዳልዩ ከም ዝጸንሖም ይዝክር። መሬት ክጽምተሉ ከም ዝደለየ ድሕሪ ተረዲእና። ሰዓት 7 ከባቢ ናብታ መኪና ቅድሚ ምስቃልና ስምና መዝጊቡና። ሒዙና ድማ ነቲ ሰለስተ ማዕጾታት ሰገረ እሞ ካብቲ ቤት ማእሰርቲ ንሸነኽ የማን ተዓጺፉ ልክዕ በታ ክንኣቱ ከለና ዝመጻናያ ጽርግያ ኣቢሉ ተንቀሳቐሰ ይብል ዳዊት። ዳዊትን በየነን እቲ ባይታ ዘቢጡ ዝወርሐ ተስፍኦም ተበራበረ። ንሓድሕዶም እናተጠማመቱ ድማ ብፍሽኽታ ይኽመስምሱ ነበሩ። እታ ዝጸዓነቶም መኪና በቲ ብጫ ብርሃና ነቲ ግብ ዝበለ ጸልማት እናቐደደት ነዊሕ መንገዲ ተጓዓዘት። ክልቲኦም ኣዕሩኽ ብመስኮት ናይታ መኪና ዝርእይዎ ዝነበሩ ነገር ኣይነበረን፣ ብዘይካ ግብ ዝበለ ጸልማት። ድሕሪ ናይ ገለ ኪሎ ሜተራት ጉዕዞ ግን እቲ ብማዕዶ ክቕልቀል ዝረኣይዎ መብራህትታት እናደመቐን እናነጸረን ከደ። ዓንድታት መብራህቲ ጎደና ብጎኖም ክሓልፍን እቲ ዶግዳግ ጽርግያ ብቕጥራን ክትካእ ብምርኣዮም ድማ ናብ ማእከል ከተማ የቕንዑ ምንባሮም ኣረጋገጹ። እቲ ፖሊስ ኣብቲ ዓቢ ጎደና ምስ በጻሕና "ኣንዝሉ ውረዱ" በለና እሞ "ካብዚ ታክሲ ጌርኩም ናብቲ ትኸድዎ ኺዱ፣ ማዕ ሰላማ" ምስ በለና ብወገነይ ገሪሙኒ። በቲ ሓደ ሸነኽ ከዓ ቁሩብ ሕርብት ኢሉኒ። በየነ "ብታክሲ ዝብለና ደኣ ገንዘብ እኮ ዘይብልና" ይብለኒ። "ደሓን ስቕ ኢልካ ውረድ፣ ገንዘብ የብልና እንተኢልናዮ ሓሳቡ ቀይሩ መሊሱ ሒዝና ኸይምለስ" ይብሎ። ነቲ ፖሊስ ከዓ "ሽኩረን" ኢልና ተሰናቢትናዮ ኣብቲ ጸምጸም ጎደና ወሪድና። ይዝክር ዳዊት። "እሞ ሕጂ እንታይ ንግበር?" ሓተተ በየነ። "በዚ ገጽና ንኸይድ እሞ ናብቲ ታክሲ ዝሓልፋሉ ጽርግያ ነቕረብ" መለሰ ዳዊት በቲ ጫማ ይኹን ሸበጥ ዘይነበሮ እግሩ እንከይኪ እናበለ። "ኣነ ናብ ሊብያ ምስ ኣተና ብኡ ንግኡ ስለ ዝተተሓዝኩም ዝፈልጦ ቦታ ኣይነበረንን። ገለ ዝፈልጦ ቦታ እንተለዎ ንበየነ ሓቲተዮ። ኣቡ ሓሊም ዝበሃል ኤርትራውያንን ኢትዮጵያውያንን ዝነብሩሉ ከባቢ ከም ዘሎ ይሕብረኒ። ናብቲ ታክሲ ዝኸዳሉ ጽርግያ ምስ ተሓወስና ድማ ኣእዳወይ ዘርጊሐ 'ኣቡ ሳሊም፣ ኣቡ ሳሊም' በልኩ። ሓንቲ ታክሲ ደው ኣቢልና ድማ ተሰቒልና። በየነ 'ገንዘብ ዘይብልና' ይብለኒ። 'ኣታ ወዲ ስቕ ኢልካ ደይብ፣ ኣብቲ ቦታ ምስ በጻሕና ንኸፍለካ' ንብሎ። 'ኣብዚ ማእከል ጎደና ደኣ ክንተሓዝ ኮይንና' ይብሎ። ወያ ታክሲ ናብ ኣቡ ሳሊም ተብጽሓና። ሽዑ ኣነ ነቲ በዓል ታክሲ ተጸበየና ገንዘብ ከምጽእ እብሎ። ይጽበየኒ። ዳዊትን በየነን እቲ ዝወርድሉ ቦታ ጽምጽም ክብል እዩ ጸኒሕዎም። እቲ ቀትሪ በብዓይነቱ ትካላትን ኣብያተ ሻሂ ኤርትራውያንን ደሚቑ ዝውዕል ጎደና ተዓጽዩ ነበረ። ውርድ እንተበልና ሰብ የለ፣ ኦም የለ። ኣጋጣሚ ግን ሰለስተ ደቂ ኣንስትዮ ምስ ሓደ ወዲ እናዓለሉ ክመጹ ርኤ እቐርቦም። እተን ሰለስተ ዋልድ ኢትዮጵያውያን፣ እቲ ወዲ ድማ ኤርትራዊ እዩ። ጸገምና ምስ ገለጽናሎም ተደናጊጾም። ካብተን ኣዋልድ ሓንቲ ካብ ቦርስኣ ናይ ታክሲ ኢላ 6 ዲናር ትበና። ኣነ እየ ተቐቢለያ። ነቲ በዓል ታክሲ ተመሊስናዮ። "ክንደዩ ሕሳብካ?" ምስ በልናዮ 3 ዲናር ይብለኒ። ገንዘቡ ሂበ እተን ዝተረፋ ሰለስተ ምሳይ ሒዘየን ናብ በየነ ምለስ። እተን ኣዋልድ ብዛዕባ ኩነታትና ኣተሓሳሲብዎን "እሞ መሕደሪ ደኣ እንታይ ክትገብሩ ኢኹም?" ይብላና። መሕደሪ የብልናን ምስ በልናየን ነቲ ኤርትራዊ "ንሕና ኣዋልድ ኢና፣ ንስኻ ተሓይሽ ምሳኻ የሕድሮም" ይብሎ። ንሱ ኸዓ ከም ጥዑይ ሕራይ ይብለን እሞ ንዓኣተን ኣፋንዩ ናባይ ይምለስ። ገና ቁሩብ ከይከድና ኸዓ "ሰሚዕኩም፣ ሰሚዕኩም፣ ኣነ ንርእሰይ ምስ ሰበይተ ተጸጊዐ ዝሓድር፣ ሓደ ሓውና ግን ኣሎ" ኢሉ ምስ ኣዕሩኽ የራኽበና። ንሱ ኸዓ ሒዙና ናብቲ ጸልማት ገዛውቲ ገጹ ይኸይድ። ኣብ መንጎ ኸዓ ጽንሑን ኢሉ ፍንትት ይብል እሞ ብሞባይል ገይሩ ይዛረብ። "ክልተ ሰባት ረኺበልካ ኣለኹ፣ ናባኻ ከምጽኦም ዶ ወይስ?" ክዘራረብ ምስ ሰማዕክዎ ስንብድ። በየነ ኩነታተይ ርእዩ ይሓተኒ። "ኣንታ እዚ ወዲ ብደውና ክሸጠና እዩ፣ ንኺድ ንግደፎ" ኢለ ስሒበዮ ናብቲ ኣንጻር ናይቲ ወዲ ዝነበረ ኣንጎሎ ተጠውየ ኸይድ። ጥራይ እግረይ ብምንባረይ ቅልጥፍ ቅልጥፍ ኢለ ክስጉም የጸግመኒ ነይሩ። ክልቴና ካብቲ ኤርትራዊ ርሒቕና ኣብ ሓደ ኣንጎሎ ምስ በጻሕና ደው ኢልና ከለና፣ ሓደ ባኒ ዝሓዘ ንእሽቶ ቆልዓ ናብ ገዛ ክኣቱ ንረክብ። እቲ ከባቢ ሓበሻ ዝቕመጥሉ ገዛውቲ ግዲ ኮይኑ፣ እቲ ቆልዓ ምስ ተደሃኽዎ ሰሚዑኒ። "ሞባይል እባ ተሓባበረና ምቁረይ" ኢለዮ። ከይዱ ምጺለይ። ኣብታ ዓዲ ሞባይል ከም ዝኾነ ኣቕሓ እዩ ዝረአ። ሽዑ ነታ ቅድሚ ናብ ቤት ማእሰርቲ ምእታውና ካብ ጀማል ዝወሰድክዋ ኣድራሻ ዝሓዘት ወረቐት ካብ ጁባይ ኣውፅኤ ንጀማል ደዊለሉ። ይብል ዳዊት። ዳዊትን በየነን ካብታ ቤት ማእሰርቲ ወፂኦም ኣብ ጎደናታት ኣቡሳሊም ኮለል ክብሉ ካብ ዝጅምሩ ከይተፈለጦም ፍርቂ ለይቲ ተቓሪቡ ነበረ። ዳዊት መላጉም ሞባይል ጠዋዊቑ፣ "ሃለው ጀማል፣ ኣነ ዳዊት እየ።" "ሃይ ዳዊት፣ ከመይ ትኸውን? ካብ ቤት ማእሰርቲ ሕጂ ወፂኣ፣ ኣበይ ኣለኻ?" "ኦ ሶሪ፣ ኣብ ርሑቕ ቦታ እየ ዘለኹ። ሕጂ ክረኽበካ ኣይክእልን እየ። ከምዚ ትሪኦ ለይቲ ኮይኑ ስለ ዝኾነ ድማ ንሎሚ ኣብ ገሊኡ ሕደር። ጽባሕ።" ዳዊት ብመልሲ ጀማል ተቖጢዑ፣ "ኣበይ ክሓድር? እዛ ዓዲ ይፈልጦን እየ፣ ገንዘብ ድማ የብለይን" በለ። ንዳዊት ዓይኒ ዓይኑ ዝጥምቶ ዝነበረ በየነ፣ "ኤ፣ እንታይ ኢሉካ? እንታይ ኢሉካ?" ክብል ሓተተ። "ኣብ ገሊኡ ሓዲርኩም ጽባሕ ርኸቡኒ ኢልኒ" መለሰ ዳዊት። ብድሕሪ እዚ ክልቲኦም ኣዕሩኽ ነቲ ሞባይል ክድውሉ ዝተሓባበሮም ኣመስጊኖም ሞባይሉ ኣረኪቦም ተሰናበትዎም። በየነ ምስ ሸበጡ ቀቅድሚ እቲ ብጥራይ እግሩ ዝስጉም ዝነበረ ዳዊት እናኸደ እንከሎ ሓደ ሓሳብ ይመጾ እሞ፣ "እሞ ኣብ ገሊኡ ብራንዳ ተጸጊዕና ንሕደር" ይብል። ዳዊት ግን ኣይቀበጸን። "ጽባሕ ካብ ገሊኦም ሞባይል ደሊና ናብ ሃለቃ ክንድውል ኢና" ይብሎ። ሓንቲ ዝተገፍተነት ድኳን ብርሑቕ ምስ ረኣዩ ድማ ናብኣ ገጾም ኣምርሑ። ክልቲኦም ተመራሪሖም ምስ ኣተዉ ኣሳሳይ ንኽሰምዖም ቀረበ። "ሞባይል ተሓባበረና ኣባ ሓወይ?" በለ ዳዊት ቅልጥፍ ኢሉ። እቲ በዓል ድኳን ኩነታቶም እኳ ባህ እንተዘይበሎ ኣየላበወን። ዳዊት ናብ ሃለቃ ደወለ። ሃለቃ ኣቐዲሙ ካብ ቤት ማእሰርቲ ዘምለጠ ዓርኪ ዳዊት እዩ። እቲ ዝደወሉሉ ሰብ፣ "ኣብ ጥቓ እታ ዓባይ መስጊድ ኣውርዱና ኢልኩም ምጹኒ፣ ካብቲ ዘለኹሞ ቀረባ እዩ" ኢሉ ኣድራሽኡ ሓቢሩ ሞባይሉ ይዓጽዋ። ዳዊትን በየነን ታክሲ ሓዙ። በዓል ታክሲ ዝተዋህቦ ኣድራሻ ተኸቲሉ ኣብታ ዝተባህላ ቦታ ኣብጺሑ ነተን ዝተረፋ 3 ዲናር የቃብጸን። ዳዊት ጥራይ እግሩን ጥራይ ጅቡኡን ካብታ ታክሲ ክወርድ እንከሎ ከባቢ እቲ ዓቢ መስጊድ ግብ ዝበለ ጸልማት ወሪስዎ ነበረ። ኩነታት ናይቲ ቦታ ምስ ረኣየ ግና ዳዊት ብቕጽበት ናብ በዓል ታክሲ ተመልሰ። ነዚ ብምዝካር ዳዊት፣ "ሞባይል እባ ተሓባበረና" ይብሎ። ፈለማ ገዲፉና እኳ ኸይዱ እንተነበረ ተመሊሱ ይበኒ። ናብ ሃለቃ ደዊለ እቲ ቦታ ብንጹር ክሕብረና ነግሮ። "ካብ መስጊድ ንታሕቲ ውረዱ" ይብለና ድማ እሱ። ናብቲ ዝሓበረና ጎደና ገጽና እናኸድና እንከለና ሰለስተ ከክንዲ ገለ ዝኾኑ ሰባት "ኣጊፋ" ይብሉና። "ደው በሉ" ዝብሉና እንታይ ደልዮምና እዮም ኢልና ደው ንብል። ንኽልቴና ከቢቦም ሃንደበት ይሃጅሙና። ሓደ ካብኣቶም ሰንጢ የውፅእ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ታሽዓይ ክፋል ዛንታና ዳዊት ፈተነ ሰሃራን ማዕበልን ኣብዚ ትዛዘም። ምርኻብና ኣብ መበል 10ይ ክፋል እዩ ክኸውን። ክሳብ ሽዑ ድጋፍኩም ኣይፈለየና። ድሓን ቀንዩ። ዳዊት ፈተነ ሰሃራን ማዕበልን ሓቀኛ ዛንታ ብዓብደልቃድር ኣሕመድ።